ሰላም ሽኮሪናታት፣ ከመይ ቀኒኹም? ኣነ ስምረቴ። እንኳዕ ብሰላም ተመለስኩም ናተይ ቻነል። ብጣዕሚ እየ ደመስግነኩም ከዓ እቲ ስፖርት ትገብሩኒ ኩሉ ግዜ። And ሕጂ ከዓ ሓደሽቲ ተሊኹም ኣይትረስዕዎ ሰብስክራይብ ክትገብሩ ናተይ ቻነል፣ ሼር ከዓ ክትገብርዎ ብጣዕሚ እየ ደመስግን። ካብ ሕጂ ሎሚ ከዓ ብዛዕባ ናይ ፊትነስ ድዩ ናይ መግቢ ድዩ ብዝፈትዎ ኣነ እቲ ናተይ ዝገብሮ ሼር ክገብር እየ ምሳኹም ከዓ፣ ንስኹም ከዓ ሓግዝኒ ኢኹም። ሕጂ በሉ ናብ መደብና ክንቅፅል። ኣይትሓዝኑ። ኣነ ስምረት ይበሃል። እዚ ቻነል ከዓኒ I hope ትፈትዎ ትኾኑ። ብዛዕባ ናይ መግቢ ናይ ፊትነስ ብብዝሒ ግዜ ካብ ሕጂ ንንዮ በቲ ዓቕመይ እቲ ኣነ ዝገብሮ ንዓኻትኩም ሼር ክገብረልኩም እየ እሞ እስኻትኩም ከዓ ሓግዙኒ። Like, subscribe to my channel, comment ከዓ ግበሩ። እምበር ሎም መዓልቲ ዝመጻእኩሉ ኢንትሮዱስ ንኽገብረኩም እየ ማለት እዩ። ኣነ ስምረት ይበሃል። ከም ዝበልኩኹም ስፖርት ባዲ ቢልዲንግ ከዓ ዝገብር፣ ኣብዚ ቀረባ ግዜ ከዓኒ ናይ ፊትነስ እቲ ናይ ባዲ ቢልዲንግ ፕሮ ተቐይረ ማለት እዩ። እሞ ከመይ ገይረ ኸ ነብሰይ ይቕይሮ ካብ ፊትነስ ካብ መግቢ እንታይ ከ ዓይነት ክትበልዕ ኣለካ፣ ንፅሩይ መግቢ ማለት እዩ። ከመይ ገይረ ኸ ኣነ ነብሰይ ይቕይሮ ማለት እዩ። እስኻትኩም ከዓኒ ስለ ዘይትርእዩኒ ግዜ ብናሃና ኣብ ባህልና ኣይፍለጥን እዩ ነይሩ ማለት እዩ። I hope ኣብ ዝቐረባ ግዜ ፈሊጥኩም ትኾኑ ማለት እዩ። እንታይ እዩ ኸ ባዲ ቢልዲንግ ናይ ጓል ኣንስተይቲ ድዩ፣ ከመይ ገይራ ጓል ኣንስተይቲ ኣብዚ ከቢድ ፊትነስ ኮምፒት ትገብር? ከምኡታት ሕቶታት ይመፀኒ ንዓይ ብዙሕ ግዜ። ኣነ ከዓ ብዓቕመይ በቲ ትፈልጦ ማለት እዩ ኤክስፕሌን ክገብረልኩም ክፈትን እየ ማለት እዩ። እንታይ ከመይ ጀሚርገዮ፣ እንታይ ከ ሳክሪፋይስ ክትገብር፣ እንታይ ዓይነት ከ ክትበልዕ ኣለካ፣ ብዙሕ ነገራት እዩ ዘለዎ ማለት እዩ። ብዝኾነ ስፖርት እንድሕር ትገብር ኮንካ ሓደ ወዲ ሰብ ብዙሕ ዲስፕሊን ከድልየካ እንድዩ። ብዛዕባ ዲስፕሊን ከዓነ ኣነ ሼር ገብረልኩም እየ ማለት እዩ። እንታይ ገይረ ከመይ ሩቲን ናተይ ኩሉ ክነግረኩም እየ ማለት እዩ። ብዙሕ ተዛሪበ ሎም መዓልቲ and ግን ኣነ በቲ ዓቕመይ ስለምንታይ ስፖርት ባዲ ቢልዲንግ ጀሚረዮ፣ እንታይ ዓይነት ከ ኮሚትመንት የድልየካ እዩ ማለት እዩ። ብዛዕባ ጥራሕ ዘይኮነ ግን ኣነ ናተይ ጀርኒ ርኢኹም ኢኹም። ቅድሚ ሕጂ ዓመትን ዳርጋ ዓመትን ፍርቅን ኮይኑ ከመይ ሓሚመ ብሰዓል ተጀመረ ሕማም ሒዝኒ ኣብ ማዕረ ፓራላይዝ ኮይነ ነይረ። ርኢኹሞ ትኾኑ ኢኹም። እንድሕር ኣይረኣኹሞ ናተይ ጀርኒ ኣብ ፌስቡክ እንድሕር ከይድኩም ብስምረት ርእሶም ደሊኹም ቪድዮታት ናተይ ከመይ ጀሚረዮ ብጥዕናይ ከመይ ክሓውየ ስፖርት ገይረ ከመይ ሓውየ ኣነ ባዕለይ ማለት እዩ ናተይ ጀርኒ እየ ዝነግረኩም ዘለኹ። ብጣዕሚ ስለ ድሓገዘኒ ኢምፖርታንት እዩ ንዓይ ኣነ ናተይ ጀርኒ ክነግረኩም ማለት እዩ። ኤኒዌይስ ብዛዕባ ናይ ሕማም ከመይ ገይረ ኸ ተመሊሰ ከመይ ናተይ ብዛዕባ ሓንጎለይ ኣብቲ ስቴት ኦፍ ማይንድ እቲ ዝነበርክዎ ኩነታት ከመይ ገይረ ኣነ ኸ ተስፋ ከይቆረፅኩ ኣዳ እቲ ባዕለይ ነፍሰይ ኣብቲ ሕማም ፎከስ ከይገበርኩ ኣብቲ ናተይ ጥዕና ጥራሕ ከመይ ገይረ ሓንጎለይ ኣበይ ነይሩ ናተይ ማይንድ ሸር ክገብረልኩም እየ። ሆፕፉሊ ይሕግዘኩም ይኸውን፣ ይሕግዘክን ይኸውን ኣሕዋተይ። ምክንያቱ ኩሉ ግዜ ዘይሓመም ሰብ የለን። ኩሉ ነገር ከዓኒ ኣብ ዓለም ዘሎ እንድዩ፣ ክፉእ የራኽበካ፣ ፅቡቕ የራኽበካ። ከመይ ጌርካ ኸ ናትስኻ ንሂወትካ ሴቭ ንክትገብር ከመይ ጌርካ እቲ ሓንጎልካ ከተፀናንዖ ክትሓስብ ኣለካ ማለት እዩ። ሕጂ ኣነ ከዓ ብናተይ ወገን ከመይ ገይረ ሓሊፈዮ እዚ ኩሉ ሽግር ሓደ መዓልቲ ከነዕልለን ኢና ብብዝሒ ማለት እዩ። ኤኒዌይስ ነቶም ዘይፈለጥኩም ንክትፈልጡኒ ኢለ ኣነ ኢንትሮዳክሽን ክገብር ዘለኹ። ካብ ሕጂ ኒነ ከዓ ብዝበዝሕ ነገር ኣብ ደደለኹም ዓዲ ከዓኒ ብሰላም ንክትህሉ ይምነየልኩም፣ ጥዕና ክህልወልኩም and ብደለኻዮ ንዓኻ ፅቡቕ እዩ ዝህበካ። ስለዚ ፖዚቲቭ ክትሓስብ ኣለካ ብሓንጎልካ፣ ንሕማቕ ዘይኮነሲ ንፅቡቕ ክትሓስብ ኣለካ። ምክንያቱ እቲ ብጣዕሚ እየ ደመስግነኩም ኣሕዋተይ። ስጋዕ ካልእ ቪድዮ ደምፅኣልኩም ብዙሕ ከማነይ ተዛሪበ። ስጋዕ ሰላም ኣይትረስዑ ኢኹም። ሼር፣ ላይክ፣ ሰብስክራይብ ከዓ ግበሩ ኢኹም ናተይ ቻነል ማለት እዩ። ስጋዕ ድመፅእ ግዜ ብሰላም።